سلامات نايلو معنتي مرباتنا أوز محراو ميديا أزدرارت زخونو زعباتات بحوار كنكاتتلنا الواي أمرر حاود بسمرت هايتا بينا مكرو كابو أديسا وهاديمو هو جلو سعود عرب إرترا تركبون يمكل هالحيلي تقوم قدام معراب تقرأ شررنا أشحات سراويت بلسقنا عدد موتن مقصلتن زقبرا ليتنال جنرال برهانو بكلم بليتنال جنرال آسفا تشوكل متكا من قصاص تغيرو خمس نورة تحبيرون لو عنتو يري أفتنا تخيرس قريب منو كوي قريب مني نقرب قدينا يسا أجناون كابي علنا زي صحافة خريقكم سكرين شات قيري يلوخو سلام فتوات هذا سامي يوتيوب شانل دحنا ديكم دحنا غنيكم وعبد حنا مصافخو حقها لما عندكم كم تلمود نعم زمرن حدشن انا وحبريت حزنا ابوتانا ترخيبنا نينا كلهم ببزلهم وسلامكم بزح حبال لي لما عندكم كم تستلمدنا الشانل زي حدش زغونكم سبات سبسكرايب لايك شير مباري ترسعوا مودعتها مدبنا بحبار تخزلني سناي مكتتات اش خبرات عزبتي كم مخفتي مدب كوننا ون اوز محراو ميديا ازرارت زغونو زعباتاتني ورمتم زراربتي زعباتات مراينا غنزب ديزي لايك بمغوار جمرو اش خبرات عزبتي نافت مخفتي مدبنا ونكوس دكم العلواي امرار حسمرت زخونه بينه مكروون ابز ساعات كاوديس ابا هاديمو خيدو ناتبال يزركب استي بحبار كوينا نكتتلو الواي امرار حاود بسمرت هايتا بينه مكرو كاوديس ابا هاديمو هو جلو أوستيتي بيجيتاچو ردا زمرح وجله مفنجال أبسترائيل الأوان كمزوج أدم يقلتلهم أبالي ما خلي كوميتي حوحات زنبرن على مرر حود سمرت خنم كابك قد ما خلت سمونات حجو كبادي سوا هادي موتي خمزلو سحابيرهم هايتا بينا مكروه مستيوا ايتا جيتاچو ردا زمرح وجله بمسلاف أبادي سوا تنحو نتيب دكتور دبرتن غابرام كيل زمرح وحات كقاوم مصنح يذكريهم زينا ايتا بينا مكروه كبادي سوا ملاي زغاطم تيبا ايتا جيتاچو ردا ببريزيدانتነት زمرح ودب سمرت أبا كلته يمكل أبا زلل أوانيهم أبالي ما خلاكم تحوحات نبرن على مرر حود بسمرت خنا يتبين مكرو أبدي سوا هاديمو كمزوجهم كابوش تودب زوج حابريتا سرقاكتهم اللهم بمسرة ترخب حابريتا يتبين مكرو كابا قد ما خلت سمونات حجو كابادي سوا زوج خنو أبا كم زلون أبين أنفتي كم ستوق عزن بانو تراي تفلتن هايتا بيان مكروه مسيبا يتقيتاچو ردا زمرح وتادراو بوليتيكاو مسمر بمسلاف نبادي سوا بممزا هاتب دكتور دبرتن غابرام كيل زمرح وحات بصنوع كقام صانحيوم اتي لعلو امررحا ودب سمرت خنا هايتا بيان مكروه كبادي سوا ملا يستسمعه هاتبا يتقيتاچو ردام ببريزيدانتነት زمرح ودب سمرت ابا كلته تمقيلو ابا كبيدوش داو مفنجالن ناي سلطان نحن ابا زلل اوان مخانو ጭታትና ይረዱም እሺ خبرات عزبتي كم تلمد حجر ما نافتم حدشتي حبريتاتنا خوسدكم وق شرريناون نبانداتات تغارون نبيبن مرد خوينوم زبل حدش حبريتاون تلغيوني استي بحبار كوينا نكتتلو قدام معراب تقرا شررينا اشحات سراويت بلصقنا عدد موتن مقصلتن زغبره ليتنال جنرال برهانو بكلم بليتنال جنرال آسفا تشوكل متكا من قصاص تغيرو خمس نوره تحبيرون نتي اب شررينا زنبره وق ان جنرال صارقان غبرتن سايكاب አዲስ አበባ በስልክ ሐገዝ ይገብሩ ከም ዝነበሩ ድማ ሓበሬታታት ወተሃደራዊ ስለ አረጋጊጾም እቲ በቀዳም 25 ሐምሌ 2018 ዓመተ ምህረት በስርዓት ብልጽግና ኣብ ሸረሪና ብልዕሊ ሰራዊት ትግራይ ዝተኸፈተ መጥቃዕቲ ብቐንዱ በአዛዚ እዝ ምዕራብ ሌተናል ጀነራል ብርሃኑ በቀለ ይምራሕ ከም ዝነበረ ተፈሊጦሎም እቲ ፈለማ በደብዳብ ከበድ ተጽዋርን ድሮናትን ቀጺሉ ድማ በእግረኛ ዝተዓጀበው ሰራዊት ኢትዮጵያ ሚሊሻን ፖሊስን ባዕል ዋርድያ ተከዘይሉ ጽዋዕ ኃይሊ ከምኡውን ዕጡቕ ኃይሊ ዳዕመል ሰሪዕ ሱዳን استسارتفሉ እንትኾኑ በቀንዱ በአዛዚ እዝ ምዕራብ ጀነራል ብርሃኑ በቀለ ይምራሕ ከም ዝነበረ ሕዚ ዝወጹ ሓበሬታታት ኣመልኪቶም ኣብ ሓጺር እዋን ሸረሪናን ምቁጻር ሰፊ ኃይሊ ሰብ ኣሰሊፉ ክሳብ ድሕሪ ሰዓት ክውግእ ዘካየደ ስርዓት ብልጽግና ንሰዓታት ተዓጊሱ ጸንሐ ሰራዊት ትግራይ ብጸረ መጥቃዕቲ ኣብ ልዕሊ እቲ ኃይሊ ከቢድ ክሳራ ከም ዘብጽሐ ዓለም ለኸ ሚድያታት ከይተረፈ እናጸብጸቦ ይርከባ ኣብ ሸረሪና ኣብ ልዕሊ ጥሙር ኃይሊ ብልጽግና ዝበጽሐ ኪሳራ ሆስፒታላት ሑመራን ጎንደርን መሊኡ ኣብ አዲስ አበባ ዝርከብ ሆስፒታል ጦር ኃይሎች ካሊ ተሐካሚ ንخلق ተገይሩ ኣብ ሸረሪና ዝቆሰሉ ይሕከምሉ ከም ዘሎም ቅድም ሕዚ ደገፍቲ ስርዓት ዝነበሩ ከይተረፉ ዘረጋገጹ ሓቅ ኮይኖሎም በማዕበል ኃይል ሰብ ንሰራዊት ትግራይ ደምሲሱ ንሸረሪና በመቁጻር በሰበር ዜና በስራት ከስምዕ ሚድያታት ዓዲሙ ዝነበረ ብልጽግና ጀነራል ብርሃኑ
ብርሃን በቀለ ዝመርሖ ዝነበረ ሓይሊ ከይሓሰቦ ኪሳራ በፂሕዎ ተባሂሉ ኣዛዚ እዚ ሰሜን ምዕራብ ጀነራል ኣሰፋ ቸኮልና በሸረሪና ንኸምርሕ ተገይሩ ከም ዝነበረ ድሒሮም ዝወፁ ሓበሬታታት ኣመልኪቶም እንተኾነ ሰራዊት ብልጽግናን መሻርክቱን ድሮናትን ነፈርትን ውግእ ከይተረፈ ከም ዝተጠቐመ ይንገረሉ ዘሎ ሰራዊት ትግራይ ክጻወርዎ ብዘይምኽኣሎምን ኪሳሩ ከቢድ ብምዃኑን እቲ ተሃንዲዱ ዝጀመሮ መጥቃዕቲ ድሕሪ ሰዓት ከባቢ ሰዓት 10 ጠጠው ንኸብሎ ከም ዝተገደደ ተሓቢሩ እዩ ኣብ ሸረሪና ኣብ ልዕሊ ሰራዊት ትግራይ ኣብ ዝኸፈቶ ሃንደበታዊ መጥቃዕቲ ኣብ ኣዲስ ኣበባ ዝርከቡ ጀነራላት ተጋሩ ብስልኪ ደገፍ ይገብሩ ከም ዝነበሩ ሓበሬታታት ወተሃደራዊ ስለያ ኣመልኪቶም ብፍላይ ጀነራል ጻድቃን ገብረትንሳኤ ምስ ጀነራል ብርሃኑ በቀለ ብስልኪ ይራኸቡ ከም ዝነበሩን ብሓሳብ ደገፍ ይህቡ ከም ዝነበሩን እቲ ስለላዊ ሓበሬታ ይረድም እዚ ጥራሕ እውን ኣይኮነን ክቡራት ተዓዘብቲ ብዛዕባ ኤርትራን ብዛዕባ ቀይሕ ባሕርን ሓዱሽ ሓበሬታውን ተለቂቁኒ ዝርዝር ሓሳባቱ ተኸታቲልና ንመለስ سعود عرب إرترا تركبوا ናይ ምክልኻል ሓይሊ ተቃውም ወጥሪ ቀይሕ ባሕሪ መጻቦ ባብኤል መንደብን ኣብ ዝለዓለ ደረጃ ኣብ ዝበፅሓሉ ግዜ سعود عرب ንጸጥታ ቀይሕ ባሕርን ወሽመጥ ዓደንን ንምሕላው ሓሙሽተ ሃገራት ኣፍሪቃ ዝርከቦ ብርክት ዝበለ ሃገራት ዝሓቆፈት ጥምረት ምክልኻል ባሕሪ ከም ዘውፀት ቢዝነስ ኢንሳይደር ኣፍሪቃ ኣብ ዘውፃቶ ዜናዊ ጸብጻብ ገሊጻ እዚ ተበግሶ ሚኒስተር ምክልኻል سعود عرب ወነንቲ ቀይሕ ባሕሪ ዝኾነ ሃገራት ዘለውን ጥምረት ንምሕያል ከምኡውን ጸጥታ ናይቲ ሓደ ካብ ዝነጥፉ ምንቅስቓስ ባሕሪ ዝካየደሉ 12 ሚእታዊት ንግዲ ዓለምና ዝሳለጠሉ ከምኡውን ወሳኒ መስመር ነዳድን ምንቅስቓስ መራኽብ ካብ ናብን ኤውሮፓን ኤስያን ኣፍሪቃን ንምሕላው ከም ዝኾነ ገሊጹ ኣብዚ ዮርዳኖስን የመንን ዝሓዘ ብስዑድ ዓረብ ዝምራሕ ጥምረት ሓሙሽተ ሃገራት ኣፍሪቃ ማለት ግብፂ፣ ሱዳን፣ ጅቡቲ፣ ኤርትራን ሶማልን ተኻቲተን ከም ዘለዋ ዝወፀ ሓበሬታ ኣረድዩ ሚኒስተር ምክልኻል سعود عرب ንውጥን እዚ ጥምረት ኣመልኪቱ ኣብ ዝሃቦ መግለጺ ንኣህግራዊ ሞያዊ መስመር ንምክልኻል ንጸጥታ ንግዳውን ናይ ጸዓት መስመርን ንምውሓስ ከምኡውን ኣብ ቀይሕ ባሕሪ መጻቦ ባብኤል መንደብ ወሽመጥ ዓደንን ሓያል ሞያዊ ናይ ምክልኻል ጥምረት ንምፍጣር ዝተዳለወ ክብል ገሊጹ እዚ ኣዋጅ ንኩናት ኣሜሪካን ኢራንን ግጭት እስራኤል ተኸቲሉ ብቀይሕ ባሕሪ ዝሓልፋ ንግዳዊ መራኸብ ስጋት ኣብ ተፈጢሩሉ ኣብ ዘሎ እዋን ከም ዝተኣወጀ ቢዝነስ ኢንሳይደር ኣፍሪቃ ወሲኻ ገሊጻ ብሰንኪ ኣብ ቀይሕ ባሕሪ ተፈጢሩ ዘሎ ዘይርግእ ኩነታት ናይ ዓለምና መራኸብ መስመር ጉዕዞን ብምቕያር ብመንገዲ ካብ ኦፍ ጎድ ጉዕዞን ከካይዳ ብምግዳድ ኣብ ዕዳጋታት ኣፍሪቃን ኤውሮፓን ምዝንባል ከም ዝተፈጥረ ተዓዘብቲ ይገልጹ ቢዝነስ ኢንሳይደር ኣፍሪቃ ነዚ ብስዑድ ዓረብ ዝቐረበ ጥምረት ኣመልኪታ ኣብ ዝሃበቶ ሓበሬታ እዚ ጥምረት ንሃገራት ኣፍሪቃ ኪኖ ወተሃደራዊ ዝምድና ዝኸይዱ ኢላ 4 ካብ ዘናብ ዚኪራን ተኻቲተን ዘለዎ ሃገራት ግብፂ፣ ጅቡቲ፣ ኤርትራን ሶማልን ኣብ ዝበዝሐ ስትራቴጂካዊ ኣገዳስነት ዘለዎ ማያዊ መስመር ዝርከባ ከም ዝኾና ድሕሪ ምብራኽ ሱዳን ድማ ኣብ መንጎ ሰሜን ምብራቕን ኣብ ኣገዳሲ ቀረብ ዝህብ መስመር ከም እትውንን ኣረድያ ባብኤል መንደብ ኣብ መንጎ ጅቡቲን ኤርትራን የመንን ከም ዝርከብ ዝሓበረት ቢዝነስ ኢንሳይደር ኣፍሪቃ እዚ ኸ ዓለምና እቲ ኣገዳሲ ናይ መራኸብ ክሳድ ብምዃን ንቀይሕ ባሕሪ ምስ ወሽመጥ ዓደንን ህንዳዊ ውቅያኖስን ዘራኽብ ብምዃኑ ኣብዚ ከባቢ ዝኾነ ምዝንባል ምስ ዘጋጥም ኣብ ኣፍሪቃ ቀጥታዊ ሳዕብዮን ብምምጻእ ንናይ ኣታውን ሰደድን መስመራት ብምዕጻው ቀረብ ነዳድን መግብን ኣሰናኺሉ ኣብ መላእ ዓለም ሓደገኛ ሃዋሁ ዝፈጥር እዩ ብምባል ኣብሪሃ ግብፂ ብመንገዲ ስዊስ ካናል ማእከላይ ዓለማዊ ንግዲ ከትውንን ኪኢላ ዘላ ሃገርያ ዝበለት ጸብጻብ እዚ ማያዊ መስመር ናይቲ ሃገር ዝዓበየ ናይ ኣታዊ ምንጭ ምዃኑ ኣመልኪቱ ግብፂ ካብዚ መስመር ብርክት ዝበለ ናይ ወጻእ ባጢራ ክትረክብ ዘኽእላ ክኸውን እንከሎ ኣብዚ ከባቢ ንነዊሕ ግዜ ዝጸንሐ ረበሻ ምስ ዝኸሰት ሃገራዊ ቁጠባ ብኸቢድ ከም ዝህሰ ኣብሪሁ እቲ ሓበሬታ ወሲኹ ነዚ ኣብ ግምት ብምእታው ጸጥታ ቀይሕ ባሕሪ ንምሕላው ዝምስረት ኪዳን ንግብፂ ልዑል ኣገዳስነት ኣለዎ ኢሉ ከም ጅቡትን ሶማልን ዝኣምሰለ ሃገራት ንማያዊ መስመር ንምሕላው ኣዝግበር ጥምረት ምስታፈን ጸጥታዊ ኩነታትን ኣደኺሙ ንዕቤት ኣጓቲቱ ንዘሎ ጸገም ንምብዳሕ ሓይሊ ከም ዝፈጥረለን ኣብሪሁ እዘን ሃገራት ቀርሰንቲ ንምቕላስ ዘይሕጋዊ ምስጋር ኣጽዋር ዘይሕጋዊ ምግፋፍ ዓሳን ደቂ ሰብ ንምብዳሕ ክሕገዛን ምዃኑ ትጸብጻብ ወሲኹ ኣብሪሁ እዚ ጥምረት ስዑድ ዓረብ ናይ ዞባ ጸጥታዊ ኩነታት ናይ ምስፋሕ ባህጋ ከም ዘንጸባርቕ ዝገለጸት ቢዝነስ ኢንሳይደር ኣፍሪቃ ስዑድ ዓረብ ምስ ሃገራት ኣፍሪቃ ትገብሮ ጎኒ ጎኒ ምሕያል ስርዓተ ምክልኻል ትሕቲ ቅርጺ ቀይሕ ባሕሪ ብሰፊሕ ንምዕባይ ኣብ ወደባት ሎጂስቲክ ክትገብሮ ወፍሪ ውሕስነት ክፈጥረላ ከም ዝኽእል ኣብሪሃ እዚ ብዛዕባ ንጸጥታ ቀይሕ ባሕሪ ወሽመጥ ዓደንን ንምሕላው ኣመልኪቱ ብስዑድ ዓረብ ዝምራሕ ጥምረት ምቁማት ሙቋም ኣመልኪታ ሓበሬታ ዝወጻሉ ጂኦፖለቲካዊ ወጥሪ ኣብ ዝያደሉ ዞባዊ ስትራቴጂካዊ ኣገዳስነት ኣብ ዝያደሉ ከምኡውን ናይ መራኸቢ ምንቅስቓስ ኣብ ዝተሃወኸሉ ብምዃኑ ፍሉይነት ከም ዘለዎ ተሓቢሩ እሺ ክቡራት ተዓዘብቲ ኣብ ናይ መጨረሻ መደብና እውን በፂሕና ኣለና እቲ ናይ መጨረሻ መደብና ፍልይ ዘብሎ እውን
ጉድ ዘበለ ንቡዝ ሓሰባቱን ዘገረመ ጀነራል ጻድቃን ንቀይሕ ባሕሪ ክመልሱውን ተሸይሙ እናተባህለ ይዝርከብ ኣብዚ ሰዓት ትግራይ ንምድህሳስ ኤርትራው ንምድምሳስ ብዝብል ካልኣይ ግዜውን ተላዒሉ ከም ዘሎ ብዙሕ ሓሳባት እናተዛረቡ እዮም ዝርከቡ እስቲ እንታይ ይመስል ዝርዝር ሓሳባቱ ባሕባር ኮይና ንከታተሉ ዘሎ አንተ ወይ ሪኦ ነይረ አፍተናቱ ኸይደስ ገሪምኒ እኮ ገሪምኒ ንእግረ በገዲ ናይ ሳይ አገናውን ካበ አልዕልና ዝጽሓፈ ኸሪአኩም ስክሪንሻት ገይረ የለኹ ዝገርም ጽሒፍዎ ዘሎ ረይወዚዩ እዚ ናይ ባዕሉ ካብ ናይ ባዕሉ ስክሪንሻት ወሰድኩዎ ክቡራት ሓትን ኣሕዋትን እዚ ኣወዲእና ናብታ ትቕፅል ካልአይ ተርእስቲ ክነኣቲና ሓፀርያ ተመደበ ኢለኩም ነይረ ቁሩብ ንውሕ ትብልላ እዚኣ ትሪእዋ ኣለኹም وقت نببلكم قرب بزي حدا تقريصا بيرفكت حزت بقولها رأيوا انت قاتل زلا تام حرنجا كابنا يبعلو اكاونت فيسبوك اكاونت خيري امتيايا زين سمعوا كويلن زحقوس زينا يوللو بإثيوبياونتو زي الدرادر ويكع زي واقع بحري مملسي بحر اسملاش يلوا وي غودي والقايت اسملاش رايا اسملاش مش تبحال له زيك بحر اسملاش بحر زملس وي مملس بحري جيغنا اتي جيغنا جنرال صادقان نتግራይ ካፕቲ መሸበር ዝኾነ ናይ ስብሓት ነጋ ናይ መንደር ናይ ቁሸት እኽብካ ጉጅለ ህወሓት ነፃ ኣውፂኡ በሪ ባሕርና ከምልስ ነቲ ጅግና መከላኸሊ ሓይሊ ኢትዮጵያ ሰራዊትና መሪሑ ታሪኽ ክሰርሕ መራሒነቱ ተቐቢሉሎ ዓወት ንኣኻትኩም ዓወት ንኣዴና هاجرنا إثيوبيا يوللو سيساي أجينا هاي كولن تلقوكا سخيلني تأفي قصات الحقزة باندا قحدام رقم تبكع هاجر إثيوبياس كم إلى تونس تزارو خدقم تلقو تايلني كبر عند لناتو نمن كويو من جنرال صادقان ጀግናው የኢትዮጵያ መከላከያ ሰራዊታችን ይብልሎ ስለዚህ ጀነራል ጻድቃን ገብረተንሳይ ባህር ከምርሰልና ሓላፍነት ወሲዱ ናይቲ ሰራዊት መራሕ ኮይኑ እዩ እኮ ዝብል ዘሎ إذا أون بخالي الزرار مكبرات حتى نحوات سئلكم ترى زرباجركم كي توصلوا بحري خملسلنا بحري خملسني إثيوبيا سراوي إثيوبيا مريحو نير ترى خيدو بحر خملسيو زبل زلو نتهجارون نير تراويانن كبأسوني يسعر زلو مخنياتو ندقفا نددسا نتشبسا خبل مخاله مبر أنا አሚኑ አብይ አህመድ ንጀነራል ጻድቃን ቺፍ ኦፍ ስታፍ ገብሮ ይዝብል እምነት አይብለይን ክሳዕ ክንዱ ያምኖ ይዝብል እምነት አይብለይን ዝኾነ ኮይኑ ግን ከማይሉ ጽሒፍሎ ተንኮልያ አመንጎ ህዝብ ትግራይን አመንጎ ህዝብ ኤርትራን አመንጎ ተጋሩን ኤርትራውያንን ምጥርጣር ንምፍጣር በቃ ኹምኡ ኢሎም በዚ ዝዕሸው አለው እንዲም ድኹማት ንዓኣቶም ክረክብ ኢሉ ዝገብሮ ዘሎ ዝብል እምነት ለን قرب زي أبزي أنا ودايا تمدبونا ودانا يا إنا أنا تودايو تتصل أرستي عريادة ستبل أرستيا إتا ركب حزبي إيرتران حزب تجراين كعا لومي قرو فلي بزبل ملكع نازل على درجة كب بلا زلا تمثل كابزوري أزلخو أو كبابي قلو مخدا بعد يوروب تجبره ركبات اللب بتاعمي زحقوس دس زبل والتدرات سلو درو أخلو دسيلني نايكلتي وجن
ናይ ኤርትራ ወታደራት ሪኤ ሰራዊት ዘለዎ ሚሊሻታት ዝመስሉ ናይ ትግራይ ወታደራት ውንገል ሪኤ ብሓደ ሕሱስ ኩሉ ህዝቢ ከምቲ ልሙድ ንስኻትኩም ዘይትፈልጥዎ ይኮነን ብጣዕሚ ዝሕጉስ መንገዲ እናተራኸበ እናተቀራረበ ይጸኒሑ እዚ ታብቲ ዕርዩ ደስ ዝብለና ኣነ ዕርዩ ኣብ ልበይ ተሓጓስ ፈጥረለይ ነገር እዩ ሕዚ ከዓ ተም ሰራዊት ምስቶም ህዝቢ ተሓዋዊሶም ምስ ረኽዎም ብጣዕሚ ደስ ይልኒ ናብ ዝለዓለ ደረጃ ግዲኣ ትበፅሕላ ናብ ዝብል ግምት ኣትየለኹ ግምት ኣይኮነን ብዓይናና ንሪኦ ዳንስ ሕልፍ ኢልና ንርእዮ ኣዳልዮ የለኹ ብቪድዮ መልክዕ ሰናይት መብራህቲ ወፅያትላ ኩሎም መውፅኦም ኣለዎ መዓት የውፅኡ ኣነ ናይ ሰናይት መብራህቱ የዘቕርበልኩም ዘለኹ ንሳ ቀልጢፋ ኣብዴት ስለትገብር ከይድና ንርአዮ ገርም በሉ ድምፂ ክንገብረሉ እሞ ንከታተሎ እዚ ናይሎም መዓንቲ ኣብ ጉሎ መኸዳ ዝተገበረ ነገር እዩ እዚ ትሪዎ ዘለኹም ትሉ ሰራዊት ዓት ሰራዊት ኮ ዘለዉ ዝገርም እዩ ዝገደደ ርእሲ ሕማም ከዓነ ኣብይ ኣሕመድ እንዳበሻሻ ነቶም ብሄራዊ ክሕደት ዝፈፀሙ ጫማ ብልፅግና ዝልሕሱ ዘለዉ ጉማት ድማ ዝገደደ ፍርሒ ከዓመፀ ከዓ ብፍላይ ዞም ወታደር ክሪኡ እንተለዉ ሕብዙቕ ኩነብዩ መከራ ድቃስ ኢኖም ክሓድሩ እዮም ይርዳእኹም ኢለዮም ኣለኹ ፅንዓት ይሃብኩም ኢለዮም ይዓንቶ ትዊተር ኣትየ باي ذا واي عنتو ካብቶም ኣትዮም ዝነበሩ ናብቲ ላይ መደብ ካብ ትግራይ ዝመፁ ወይ ድማ ብዙም ዝኣተው ዓበይቲ ላዕሎት ሓለፍቲ ሓደ ዶሪ ኣስገዶም ሓውና ኣይተ ዶሪ ኣስገዶም እዩ ነይሩ ደይለኩም ቢሮ ባህልን ቱሪዝምን ትግራይ ሓላፊ ብደንብ ገይሩ ኣብኡ ኣብሪህዎ ኢነዙ እትሪእዎ ዘለኹም ናይሎም መዓንቲ ፍጻሜ እንታይ ከም ዝኾነ ንምንታይ ከም ዝኾነ ብደንብ ገይሩ ኣብሪህዎ ስለ ዝኾነ ከይድኩም ኣብኡ ደሊኹም ኣሕልፍ ኣቢልኩም ስምዕዎ ኢኹም ኣይተ ዶሪ ኣስገዶም ኣብሪህዎ ኣሎ ዶክተር አብርሃም ሓጎስ እውን እሽተይ ተነኻኺፍዎ እዩ ዝምድና ብዝምልከት ምስ ጎረባብትና ምስ ኤርትራ ዘሎ ዝምድናታት ብዝምልከት ምስ ሱዳን ዘሎ ዝምድና ብዝምልከት ምስ ቅማንት ምስ ኣገውን ምስ ዓፋርን ዘሎ ምስቶም ካልኦት ከባቢና ዘሎ ጎረባብትና ዘሎ ዝምድናታት ብዝምልከት ጽቡቕ ገይሮም ገሊጾም ስለ ዝኾኑ ስምዕዎ ኢኹም ريوم زيهم كعتم ناي تجراي كع ناي تجراي سراويت كعري هاي أبي أحمد تايكوليو تنقول له خير تايكوليو بحرت يا تحبسوا ولا يحب خطفتوا أخوي لا يدريكم ذنب
توديها فيديو حصري يعني راني اشتي تريفات لكن تا خريكم دس إلى تنري وتن بانديرا خلتين ما انتهي مثلا يا زينيرو مباركس كبرات عزبتينا لمعتي مدباتنا نزي مسؤول نيرهم كم استمركم حدشتن انا وحبريتا خم درغكم تسفاي قبر حساستاتكم من ابوتاكم انت قمتوا لي كصالبهم زي معنا مدبات سكام رخب انا بزف لكم سسنا يناولكم تشاو